ሕቶ ኣባልነት ሃገረ ሽወደን ናብ ሓይልታት ኪዳን ናቶ ኣዘራረብ ኮይኑ ይቕጽል ከም ዘሎ ተፈሊጡ። ሃይፐርሶኒክ ባሊስቲክ ሚሳይል ዝተባህለ ሓድሽ ብረት ሓይልታት ሩስያ ኣብ ዩክራይን ምጥቃም ጀሚሮም። ሰላም ዝኸበርኩም ተኸታተልቲ መደብ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒን ሎሚ 21 መጋቢት 2022 ዝተዳለወ መሰናድኦ ዜና ቀንዲ ርእስታት በመቐዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም ማሓር ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ሰናይ ምክትታል ምስ ሃርሞኒ ሜድያ። ኣብ ሃገረ ሽወደን ጉዳይ ሕቶ ኣባልነት ሃገረ ሽወደን ኣብ ሓይልታት ኪዳን ናቶ ኣዘራረበ ኮይኑ ይቕጽል ከም ዘሎ ክፍለጥ ተኻኢሉ ኣሎ። እዚ ኣብ መንጎ ፖለቲከኛታት ዓብይ ሕቶ ኮይኑ ኣብ ህዝቢ ሽወደን እውን ተሪር ዝኾነ ኣብ ዝመጽእ ዘሎ ሃገራዊ ምርጫ ዓብይ ኣጀንዳ ክኸውን እዩ ዝብል ሕቶ ኮይኑ ከም ዘሎ ክፍለጥ ተኻኢሉ ኣሎ። ኣብ ሽወደን ሓደ ካብቶም ዓበይቲ ሰልፍታት ሞደራት እንድሕር ኣብ ዝቕጽል መስከረም ዝካየድ ሓፈሻዊ ምርጫ ተዓዊትና ናብ መንግስቲ ኣቲና ናብ ኔቶ ኣባልነት ክንሓትት ኢና ክብል መራሒ ተቃዋሚ ዓቃባዊ ማእከላይ ሰልፊ ሞደራት ክሪስተንሰን ገሊጹ ኣሎ። ንሱ ቀዳማይ ሚኒስተር እንተኮይኑ ሽወደን ኣባል ኪዳን ሰሜን ኣትላንቲክ ኔቶ ከም እትኸውን ከረጋግጽ የምባሉ ጋዜጣ ዳግንስ ኔሄተር ነቲ በዓል ነቲ መራሕ ሰልፊ ብምጥቃስ ኣብ ናይ ሎሚ ጸብጻባ ሓቢራ። ኣብ ዩክራይን ዝካየድ ዘሎ ኩናት ሽወደን ክሳብ ክንደይ ተነቃፊት ምዃና ኣርኢዩና ስለ ዘሎ ጸጥታ ሽወደን ንክሕሎ እንተደኣ ኮይኑ ኣብ ሓይልታት ኣትላንቲክ ሓይልታት ኪዳን ኔቶ ሽወደን ኣባልነታ ከተረጋግጽ ይግባእ እዩ ክብል ክሪስተንሰን ሓቢሩ ኣሎ። ይኹን እምበር እዚ ተኣፋፍን ጸጥታዊ ሕቶታትን ኣብ ፖለቲካ ሽወደን ዝተፈላለዩ ሕቶታት ኣልዒሉ ይቕጽል ከም ዘሎን ኣብ ዝመጽእ ዘሎ ሓፈሻዊ ምርጫ ሽወደን ቀንዲ ኣጀንዳ ክኸውን እዩ ተባሂሉ ግምት ተነቢሩሉ ከም ዘሎ እቲ ዝረኸብናዮ ሓበሬታ ኣመልኪቱ። ሰራዊት ሩስያ ሃይፐርሶኒክ ባሊስቲክ ሚሳይል ተኪሱ ኣሎ። ኣብ ምዕራባዊ ዩክራይን ዝነበረ ዓብይ ትሕተ መሬታዊ መኽዘን ኣጽዋር ከም ዘዕነወ ሚኒስተር ምክልኻል ሩስያ ገሊጹ። እዚ መግለፂ ርጉፅ እንተኮይኑ ሩስያ ንፈለማ ዝተጠቕመትሉ ካብ ነፈርቲ ብፍላይ ከዓ ካብ ሚግ 31 ዝትኮስ ኪንዘል ወይ ከዓ ዳገር ባሊስቲክ ሚሳይል ክኸውን ከም ዝኽእል ጸብጻባት ኣረጋጊጾም ኣለዉ። ፕሬዚደንት ቭላድሚር ፑቲን ሩስያ ኣብቲ ብሓሙሽተ ዕፅፊ ካብ ፍጥነት ድምፂ ዝውንጨፍ ሚሳይል ሱፐርሶኒክ ብዝገበረቶ ወፍሪ ብተደጋጋሚ ክዛረብ ተሰሚዑ ከም ዝነበረ ዝዝከር ኮይኑ ስታቲስቲካዊ ሓበሬታ ድንቂ ከም ዝኾነን ብመሰረት ሓበሬታ ሰበስልጣን ሩስያ ኪንዛል ክሳብ 2000 ኪሎ ሜትር ወይ ከዓ 1240 ማይልስ ርሕቀት ኣብ ልዕሊ 6000 ኪሎ ሜትር ፍጥነት ኣብ ሰዓት ዕላምኡ ክሃርም ዝኽእል ዝተራቐቐ ሚሳይል ከም ዝኾነ ወታደራዊ ጸብጻባት ኣረጋጊጾም ኣለዉ። ካብቶም ካልኦት ሚሳይላት ከበድቲ ጽዋርን ዝያዳ ዕንወት ከውርድ ይኽእል ድዩ ክእልን ዝተረጋገጸ ነገር እኳ እንተዘየለ ክሳብ ክንድኡ ኣገዳሲ ኣይኮነን ዝብሉ ጸብጻባት ከም ዘለዉ እውን ክፍለጥ ተኻኢሉ ኣሎ። ኣብ ትካል ካርኒንግን ኣህጉራዊ ሰላም ክኢላ ፖሊሲ ኑክሌር ሩስያ ካብዚ ሚሳይል ሱፐርሶኒክ እትኸስቦ መኽሰብ ክፍለጥ ከም ዘይከኣል እውን ሓቢሩ ኣሎ። ፕሬዚደንት ፑቲን ሩስያ ብሚሳይል ሱፐርሶኒክ ኣብ ዓለም መራሒት ኮይና ከም ዘላ ዝገልጽ ዝሓለፈ ታሕሳስ መናውራ ገይሩ ከም ዝነበረ ዝዝከር እዩ። እዚ ሚሳይል ኣብ ጉዕዝኡ ኣንፈቱ ክቕይር ስለ ዝኽእል ከዓ ብቐሊሉ ንኽልለ ኣዝዩ ኣሸጋሪ ምዃኑ ወታደራዊ ክኢላታት ሓቢሮም ኣለዉ። ሓንቲ ወታደራዊት ነፋሪት ኣሜሪካ ኣብ ኖርዌይ ወዲቓ 4ኦም ተሳፈርታ ከም ዝሞቱን ወታደራዊ ነፋሪት ሓይሊ ባሕሪ ኣሜሪካ ኣብ ኖርዌይ ብምሕምሻሻ ኣብ ውሽጢ ዝነበሩ 4 ተሳፈርቲ ከም ዝሞቱ ሰበስልጣን ኖርዌይ ሓቢሮም ኣለዉ። እታ MV-22 ቢ ዝዓይነታ ወታደራዊት ነፋሪት ኣሜሪካ ኣብቲ ኣባላት ሃገራት ኪዳን ሰሜን ኣትላንቲክ ኔቶ ዘካይድኦ ሓበራዊ ወታደራዊ ልምምድ ክትሳተፍ ድሕሪ ምጽናሓ ብዓረቢ ኣብ ኖርዌይ ወዲቓ ተሓምሺሻ።
እቲ ኣብ ሰሜናዊ ዞባ ኖርዌይ ደቡብ ካብ ከተማ ቦዶ ዝወደቐት ወታደራዊት ሄሊኮፕተር ብሰንኪ እቲ ዝነበረ ሕማቕ ኩነታት ኣየር ክትዓልብ ስለ ዘይከኣለት ከም ዝተሓምሸሸት እዩ ዝግለጽ። ሰራሕተኛታት ህይወት ኣድሕን ኖርዌይ ኣብ በረድ ብዝንቀሳቐሳ ተሽከርከርቲ ተሓጊዞም ቀዳም ኣብ ሰዓታት ናይ ንጎ ናብቲ እታ ሄሊኮፕተር ዝወደቐትሉ ቦታ ክበጽሑ ከም ዝኽኣሉን ፖሊስ ናይቲ ዞባ ብዘውፅኦ መግለጺ ኣፍሊጡ ኣሎ። ኩሎም ኣብታ ነፋሪት ዝነበሩ ሰባት ምሟቶም ኣዝዩ ዝሕዝን ከም ዝኾነ ድሕሪ ምባል እቶም ግዳያት ኩሎም ኣሜሪካውያን ምዃኖም እውን እቲ ጸብጻብ ሓቢሩ ኣሎ። ተወሳኺ ጠንቂ ምውዳቕ ናይታ ነፋሪት ምርመራ ንምግባር ዝተጀመረ ፈተነ ብሰንኪ ሕማቕ ኩነታት ኣየር ንግዚኡ ከም ዝተወንዘፈ ኩነታት ኣየር እቲ ከባቢ ናብ ንቡር ምስ ተመልሰ እቲ ምርመራ ዳግማይ ክጅመር ምዃኑ ሰበስልጣን ኖርዌይ ሓቢሮም ኣለዉ። ኣብ ሽወደን ንጉሳዊ ቤተሰብ ዝበለጸ ግልጹነት ዘለዎ ፋይናንሳዊ ጸብጻብ ክህልዎም ከፈልቲ ግብሪ ጠለብ ኣቕሪቦም ከም ዘለውን ከፈልቲ ግብሪ ነዚ ሕቶ ዘቕርቡ ንናይ ዴንማርክ ሞዴል ብምኽታል እዩ ተባሂሉ ኣሎ። ዝተፈላለዩ ኣባላት ንጉሳዊ ቤተሰብ ብመልክዕ ልዑላዊ ፍቓድ ዝረኽብዎ መጠን ገንዘብ ክሳብ ሕጂ ዝርዝራቱ ከም ዘይፍለጥ ሬድዮ ሽወደን ናብ ጸብጻባ ሓቢራ ኣላ። ኣብ ዝመጽእ ዘሎ ወርሒ ጀሚሩ ግን ንፈለማ ግዜ ንጉስ ጉስታቭ ካርል መበል 16 ንግስቲ ሲልቪያ ከምኡውን ክልተ ደቆም ክንደይ ዝኣክል ገንዘብ ከም ዝወሃቦም ከምኡውን መጠን ወጻእታቶም ዕላዊ ክኸውን እዩ ክትብል እታ ሬድዮ ወሲኻ ከም ዝሓበረት እቲ ጸብጻብ ኣረጋጊጹ ኣሎ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪዚ ሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ። ኣይተርሕቑ ምሳና ጽንሑ። ኣብ ሃገረ ቻይና 132 ሰባት ኣሳፊራ ትጓዓዝ ዝነበረት ቦይንግ 737 ከም ዝወደቐት ማዕከን ዜና ቻይና ጸብጺቡ። እታ ዋንነታ ናይ መገዲ ኣየር ኢስተርን ዝኾነት ነፋሪት ኣብ ግዝኣት ጉዋንግገር እያ ከም ወዲቓ ክብል ማዕከን ዜና ቻይና ሽንህዋ ሓቢሩ ኣሎ። ክሳብ ሕጂ ብሰንኪ እዚ ሓደጋ ቁፅሪ ዝሞቱ ሰባት ከም ዘይተፈልጠን እቲ ሓደጋ ኣብቲ እምባታት ዝበዝሖ ዞባ ከም ዘጋጠመ ኣብቲ ከባቢ ዝርከብ ጫካ ሓደጋ ሓዊ ከም ዝተላዕለ እቲ ጸብጻብ ገሊጹ ኣሎ። ቁፅሪ በረራ ኤምዩ 5735 ናብ ጉዋንግዦ ትጓዓዝ ዝነበረት ነፋሪት ምዃና እውን እቲ ጸብጻብ ወሲኹ ኣረዲኡ። ካብ ገማግም ባሕሪ ሊብያ ብጃልባ ዝተበገሱ ኣስታት 70 ሓተቲ ዕቑባ ደሃዮም ከም ዝጠፍአ ኣህጉራዊ ማሕበር ስደተኛታት IOM ገሊጹ ኣሎ። እቶም ሓተቲ ዕቑባ ቅድሚ ናብ ኢጣልያ ንምስጋር ቅድሚ 2 ሰሙን እዮም ካብ ገማግም ባሕሪ ሊብያ ብሓንቲ ጃልባ ተበጊሶም። እቲ ማሕበር ኣብ ትሪፖሊ ካብ ዝርከብ ጨንፈር ቤት ጽሕፈቱ ብ17 መጋቢት ኣብ ዘውፅኦ መግለጺ ብ12 መጋቢት እውን 25 ሓተቲ ዕቑባ ዝፀዓነት ጃልባ ምስ ተሓለት ሓለዋ ገማግም ባሕሪ ሊብያ ን6 ከድሑን እንከለዉ ናይ 7 ሰባት ሬሳ ድማ ኣብ ባሕሪ ከም ዝረኸቡ ክፍለጥ ተኻኢሉ ኣሎ። እቶም ዝተረፉ ግን ዛጊት ሓለዋቶም ከም ዘይተፈልጠ ጸብጻባት ኣረዲኦም። ኣብ ርእሰ ከተማ ኤርትራ ኣስመራ ዝተኣሰሩ ኣመንቲ ኣብ ናይ ብሕቲ ገዛ ክጽልዩ ተረኺቦም ከም ዝተኣስሩ ሰበስልጣን ኤርትራ ሓቢሮም ኣለዉ። እዞም ቅድሚ ሒደት መዓልታት ኣብ ቀይዲ ዝኣተዉ 12 ደቂ ተባዕትዮን 17 ደቂ ኣንስትዮን ኣብ ኣስመራ ዝርከብ ቤት ማእሰርቲ ማይ ስሩዋ ተታሒዞም ከም ዘለዉ እቶም ምንጭታት ተጠቒሶም። መንግስቲ ኤርትራ ኣብ 2002 ሓያሎ ወንጌላውያን ኣብያተ ክርስቲያን ድሕሪ ምዕፃው ንዝበዝሑ ካብ መራሕተን ብምእሳር ንሰዓብተን ከሳድድ ምጽንሑ ዝፍለጥ ኮይኑ እቲ ንዓዲ ኣብየቶ ሕልፍ ኢልካ ጸጋም ካብ ጽርግያ ኸረን ኣስመራ ዝርከብ ቤት ማእሰርቲ ማይ ስሩዋ ሓደ ካብቶም ብዙሕ ስቅያት ዝፍጸመሎም ዘስካሕክሑ መዳጎንታት ኤርትራ ምዃኑ ግዳያት ማእሰርቲ ዝነበሩ ዜጋታት ይገልጹ። ኣብ 2021 ዓመታት ኣብ ማእሰርቲ ዝነበሩ ኣመንቲ ወንጌላውያን ኣብያተ ክርስቲያን ተፈቲሖም ከም ዝነበሩን ቤት ምክሪ ሰብኣዊ መሰላት ውድብ ሕብራት ሃገራት
ቅድሚ ሓደ ሰሙን ኣብ ዘውፅእ እዋናዊ ፀብፃባት ሓዛ ኩነታት ሰብኣዊ መሰላት ኤርትራ ምምሕያሽ ከም ዘየረኣየ ጠቒሱ ከም ዝነበረ ዝዝከር እዩ ፍሉይ ተኸታታሊ ራፖርተር ሕቡራት ሃገራት ኣብ ኩነታት ሰብኣዊ መሰላት ኤርትራ መሐመድ ዓብዱልሰላም ባቢከር ኣብ ህሉ ኩነታት ኤርትራ መልኪቱ ብዘቕረቦ ፀብፃብ ኣብታ ሃገር ኣብ ጉዳይ ሰብኣዊ መሰላት ዝኾነ ምምሕያሽ ምህላው ዘርኢ ምልክት ኣይረኸብናን ብክብል ኣብ ዝሃቦ ሓበሬታ ኣረጋጊጹ ኣሎ። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝፅናሕኩም እዩ። ኣብ ዝመፅእ ዘሎ ረቡዕ ስሩዕ ናይ ዜና ፈነወና ስጋብ ንራኸብ ንሎሚ ዘዳለኽዎ ናይ ዜና መሰናድኦ በዚ ወዲእ ኣለኹ። ሰላም ዳሓና ምስዩ። ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።